ስታሊን ዛራ ሚዲያ ኔትወርክ ድሕሪ ምምላስ ካብ ኣስመራ ንመጀመርያ ግዜ ካብ ኣሜሪካ ስቱድዮ መደባት ፈኒዩሎ ኣብዚ ጉዳይ እዚ ኢና ክንዛረብ ሰላም ሰላም ኣብ መላእ ዓለም እትነብሩ ተኸታተልቲ ራእይና ከምኡ ድማ ኤር 360 ሰላም ኣምላኽ ምስ ኩልና ይኹን ነዘን ቻናላት እዚኣተን ሰብስክራይብ ብምግባር ድማ ስድራ ቤት ክትኮኑ በዚ ኣጋጣሚ ክንሕብር ንፈቱ ጽምዶ ኣዘራራቢ ኮይኑሎ ጽምዶ ኣዲስ አበባ ዘለው ሰበስልጣን ብልጽግና ራዕዲ ፈጢሩሎም ኣሎ ጽምዶ እንታይ ከዘይገበረ ጽምዶ አብርሃም በላይ ከምዚ ኢሉ ተዛሪቡ ነይሩ ኢሉ ስታሊን አምጽልና ኣሎ እስኪ ንስማዕዮ ሁለት አብርሃም ነው ማሳያችሁ ዛሬ ሁለት አብርሃም ትግራይ አካል ኢትዮጵያ እያ ካኡ ክሻዕ ዘይወፀት ዝግበሩ ዘይሕጋዊ ርክባት ወንጀል እዮም ጥራሕ ዘይኮነስ ክሕደት እውን እዮም እቶም ጽምዶ ፈጢሮም ዝሓዝውሉ ዘለው አካላት ትግራይ ንኸጥፉ ትተሪፍና ዘሎ መንእሰይ ሕዝውን ክወስዱልና ከጥፉልና እንተ ዘይኮይኖም ናይ ትግራይ ህዝቢ አጀንዳ ክምልሱ ዝኽእሉ አካላት አይኮኑ እዚ በተደጋጋሚ አረጋጊጾምና ምሻዕብያ ጸሚድካ ዝፍጠር ጽቡቕ ነገር ንህዝቢ ትግራይ ክህል ይኽእል ምሻዕብያ ኖት ምስ ህዝቢ ኤርትራ ሻዕብያ መሰረቱን ድሌቱን ትግራዋይ ቅንዒሉ ኸይኸይድ ዝኾነላ ኢትዮጵያ ክትፍጠር ዝሰርሕ እምበር ተጋሩ ቀኒዕና ሓይሊ ሃልይና ተደራጅና ዓቕሚ ሃልይና ክንነብር ዝኽእል ነገር ክርኢ ኣይደልን እዚ ረጋጊጹልና እኮ ብተግባር ተመሊስካ ሕዚ እውን ዝተረፈመሎሞ ይወድኡ ተኣነ ዝደልየ ነበርኩ ምውዳእ بخالي عينت من قد جيره كفتصمو يليو دنقرتات محساب زاوي مأكلات ناتتقمه نجرات كلوكس فحتحت زبل زلو مالك أمبار كمزي زسمعهم موي صمدو كبحال كلو حزب تግራይ አይወጽ አካኒ ጽምዶ كبحال كلو ሻዕብያን ህዝብ ትግራይ ጥፋት ይዝምነ ጽምዶ كبحال كلو እንታይ ከዘይባሃል ዘሎ ብልጽግና በአፉ ምዝራብ ሓፊሩ እዩ ምክንያቱ ብልጽግና ወፂኡ ንዝ ጽምዶ እዚ ክኹንን አይክእልን እዩ ምክንያቱ ጽምዶ ፈጢሩ ንህዝብ ትግራይ ታዓይነት መከራ ታዓይነት ሽግር ታዓይነት ስቃይ ታዓይነት ህልቂትን ስደትን መፍነቃልን አምጽሉ ከም ዝኾነ ይፈልጥ እዩ ጽምዶ ብምፍጣር እሱ ዝገበሮ በደል ከም ዘሎ ስለዝፈልጥ ትብዓት ይብሉን ብዛዕባ ጽምዶ ክዛረብ ንኸብዶም ዝሓደሩ ነቲ ኣብዚ ሰዓት እዚ ዘለዎ ምቹእ ናብራ ክብሉ ናይ ህዝብ መከራ ኮይኑ ዘይረአዮም ከም በዓል አብርሃም በላይ ከምኡ ድማ ጌታቸው ረዳ መንጋግ ዝበሃሉ ሰባት እናምፀ ይፍክር ኣሎ ይፍክር ብልጽግና ተዛረቡ ዝበሎም እዩ ዝዛረብ ምክንያቱ ብልጽግና እንተ ደኣ ተዛሪቡ ትማሊ ከምዚ ዝገበርካና ክበሃል ስለዝኾነ ብዝኾነ ግን ኣብዚ ሰዓት እዚ አዝዩ ደስ ዝብል አገላልጻ ዝተዛረባ እስኪ ንስማዕያ ስታሊን ደንቆሮችን ከፊት ለፊት ታሰልፎ ነገሮችን ለመቆስቆስ ይፈልጋል ምናምን ደንቆሮችን እየተጠቀመ ያለው እያለን ነው ማን እንደሆነ አላቅም መቼም ደንቆሮ ደብረጽዮን አላገኘው ደንቆሮ አይሆንም ወይ ወደወረደ ደንቆሮ ይሆናል አይደለም አላገኘው ደግሞ እነዚህ ሰዎች ደንቆሮች እዚህ ላይ ያሉት እነዚህ ናቸው ደንቆሮች ማለት ነው ደንቆሮች ማለት እነዚህ ብልሆች ነበሩ እነዚህ are we talking about this ስለየትኛው ደንቆሮች ነው እያወራን ያለ ነው ስልጣን ላይ ያለው ስልጣን ፖዚሽን የህዝብ ታይትል ተሸክመው የገለዚ ሚኒስትር የዚህ ሚኒስትር የጀነራል ገለ እየተባሉ ያሉት እነማን ናቸው ከሁሉም በላይ ግን የመረይ እኮ ነው ተመልካቾች ዘና በሉበት ይሄ ደግሞ ከኤርትራ ጋር በጣም ውጤታማ የሚባል ግንኙነት ፈጥረን ሁለት ቀን ምናምን ጉብኝት አድርገን ስለመስኖ ስለ ቆላ ሰንቤል በነበረበት እኮ ነው ሰራዊቱ ዛ በሚሞትበት በሚሰዋበት ጊዜ የትግራይ ህዝብ በድሮን በሁሉም አይነት ወንጀል በሚፈጸምበት ጊዜ
አብርሃም በላቀቅ ብሎ ቶክሲዶ ራብሶ ከስቱዲዮ እንኳን አላደረገም። ቦሌ ተቀብሎ ቦሌ ካስመራ ቦሌ መጥተው መግለጫ ሰጠ። አድናቆትን በመቸር ማለት ነው። ኣብ አስመራ ናይ ክልተ መዓልቲ ናይ ስራሕ ጉዕዞ ክቡር ጠቅላይ ሚኒስትር ዝመርሕዎ ቡድን ውፅኢታዊ ዝኾነ ምይይጥ ገይሩ ተመሊሱ ኣሎ። ተዋና ዓላማ ናይቲ ጉዕዞ بمسارته حبيرنا كلتيهم هاجرات حبيرهم كسرحوهم زجبوهم ناي سلام ناي لمعات صراحوتي انتي كون اللوم ابي يدي هنا حبيرنا هنصرح نخيل مثلا كعنا مسارة المعات متأسسارات ناي منقدي ناي مبراحتي ناي تليكوم صراحوتي ناي قدوات صراحوتي ريجيشن حويسكا حبيرنا هنلمع لهم هنصرح لهم نخيل يرياتات فلينا لنا أبزون كم يكن صار حمزة لنا تسمع معنا لنا امبار ستالين كم زمان كلت أبراهام كريئكم يلنا كلت أبراهام نو مساجا شو زال كلت أبراهام كلت أبراهام كا يريئنا له اتاك قداميتي ناي أبراهام صمدو مسس مراز نبرة نسلام نلمعات نوفري زي بلو نغريلن نيرو دو تلك أي نبرن سلازي اتيك أدام زنبرة صمدو انت عينت نجر وليدو كم زلو فلوت نجري إذا حج زلو صمدو نمنتا يوم زقاوم وزلو أبسمرا كبحال كله زي قوي سب كوي نبر نبسمرا كبحال كله كو بقى زي قوي سباي نبر حجي بعد ستالين نبسمرا كقولوا مسرعهم زحر قداي يبلكم زحر قداي بفصم كهلو دم أي متجبون بزخنا جن صمدو زرع عادو صمدو زنقطقطو صمدو زفرحو بزح ናይ ብልጽግና ፖለቲካ ንርኢ ከም ዘለና እዚ ጽምዶ እዚ ውጽኢታዊ እዩ በዚ ከም ዘሎ ናይ አክቲቪስት ምብጽጻሕ ናብቶም ዝለዓሉ ፖለቲከኛታት ናብቶም ዝለዓሉ ገበርትን ሓደግትን ናብቶም ዝለዓሉ ዓበይቲ ሓለፍቲ ኣብ መንጎ ኤርትራን ትግራይን ዘለው ጽምዶ ብዓይንና ክንርኢ ንደሊ ኢና በቃ ኣብዚ ሰዓት እዚ ጽምዶ ኣብ ሰሜን ኩናት ደው ከብል ኣለዎ ጽምዶ ኣብ መንጎ ትግራይን ኣብ መንጎ ኤርትራን ኣብ መንጎ ማሕራን ኩናት ከም ዝህሉ እንተደኣ ገይሩ ሕድሕድ ምትኩኻስ ሕድሕድ ምውጋእ እንድሕር ኣትሪፍልና ጽምዶ ብጣዕሚ ጥቕሚ ኣለዎ ገለገለ ደለይቲ ፍትሒ ንጽምዶ ንኩናት እዩ ጸምጻሚዶም ዘለው ንሰላም ተዝኸውን ኣይምደገፍኩሞን እኮ ትሽግሩ እኮ ዋላ ንሰላም ምዃኑ እንተትፈልጡውን እወ ንሰላም እዩ ኣይምበልኩም ምክንያቱ ንስኻትኩም ጽምዶ ጌርኩም ዘለኹም ንሰላም ስለ ዘይኮነ ንብልጽግና ኣሚንኩም ኤርትራውያን ኣብ ትሕቲ ብልጽግና ሰራዊት ከኣቱ ትጉስጉሱ ዘለኹም እስኻትኩም ጽምዶ ንሰላም ኣይኮንኩም ጸሚድኩም ዘለኹም እኳ ደኣ ኣብ ልዕሊ ትግራይ ዓመፅ ቅትለት ጆኖሳይድ ዝፈጸመ ብልጽግና ኣብ ልዕሊ ኤርትራ ከምኡ ንክፍጽም ትደልዩ ተሓስቡ ትምነዩ በከምዚ ዓይነት መንገዲ ከዓ ስልጣን ክትሕዙ ትምኒት ስለ ዘለኩም ተዘይኮይነ ካላ ኣይኮነን ንህዝቢ ትግራይ ምሕላይ ዘይ ምሕላይ ንህዝቢ ትግራይ ምጭናቕ ዘይ ምጭናቕ ግደፍ ወዳህን ንሱ ንፖለቲካዊ ሕርያ ንፖለቲካዊ ፕሮፓጋንዳ ተጠቀምኩሞ ትዛረቡ ወዳ እምበር ካላ ኣይኮነን ንህዝብኩም መጀመርያ ሕልዩ ኣብ ጎኒ ህዝቢ ትግራይ ኣለና ምባል ግዲፍኩም ኣብ ጎኒ ህዝቢ ኤርትራ ኣለና ምባል እሱ ትመልክዕ ሰብ ንነፍሱ ተዘይፈይቱ ንኻልእ ክፈቱ ኣይክእልን እዩ ሰብ ንሃገሩ ተዘይፈቱ ንኻልእ ሃገር ክፈቱ ኣይክእልን እዩ ብዝኾነ ግን እዚ ጽምዶ እዚ ጽቡቕ እዩ ዝኸይድ ዘሎ ዩቲዩብ ላይ ምናምን የቀሩ አሉ የኤርትራ ተቃዋሚዎች እንጂ አሁን ሌሎቹ ኑ እያለ አዲስ አይጠራቸዋል ዩቲዩብ ላይ ያሉ ልጆችም አሉ በነገራችን ላይ አንድ ዩቲዩብ ላይ አስመራ ከሄድኩኝ በኋላ አንድ ተቃዋሚ ያው ብርጌድ ሐመድ የሚባል ደጋፊ ሚዲያ ላይ አለ ጅልጥ ነው ዝም ብሎ ተራ ጅልጥ ነው ማለት ጅልጥ ያው ጅልጥ ታውቃላችሁ እና ቀልድ ነው ከነሱ ትላልቆቹ ጋር ከኤርትራ ትላልቆች ማለት ስም መጥቀስ አያስፈልግምና አንዱ ተመልከተው እራት እየበላን ነው እራትና ተመልከተው ስታሊን ድሮ ቲኤምኤች ላይ የተናገርከውን ንግግር ሻዕቢያ ኤርትራ መንግስት ምናምን እና በፌስቡክ የጻፍኳቸውን ዩቲዩብ የተናገርኳቸውን ይሄ በትግሉ ጊዜ በመናገረው ይሄው ትላንት እኮ እንደዚህ ይላችሁ ነበር እኮ እንዴት እንደዚህ ያለ ሻዕቢያ እንትን ሲያደርግ ነበር እናንተን እንደዚህ ሲያደርግ ነበር እንዴት አስመራ ተቀበላችሁት ግደሉት ወይ እሰሩት ይሄው እነሱ እንደማለት ነው
ልጁ እንደዚህ የሚጽፈው ማለት ነው። ዩቲዩብ ላይ ተጥሎ 6-5 ዩቲዩብ ላይ ነው የሚውለው። መጣበታል ሌላ ጊዜ አጀንዳ አላደርገውም፣ ግን የገረመኝ ነው። እኔ አይደለም የገረመኝ፣ እኔ ስለማውቀው ነው። እነሱ ግን እንዴት እንደተረዱት ተመልከተው። አይተዋል። ይሄ እኮ እየነገረን ነው። እኛ ልክ እንደማናቅ አንተ ያንተን አቋም እንደማናቅ ስታሊን ማን ነው ማለት እንደማናቅ ቴሜች ላይ ዛራ ሚዲያ ላይ ይሄን ሁላ ትግል እንደማናቅህና ዝም ብለ እንደገባ አስመስሎ ይሄው እንደዚህ እኮ ይላችሁ ነበር እኮ ብሎ እኮ በሱ ቤት እኮ እያጋፈጠ እኮ ነው እሰሩት ግደሉት ማለት እኮ ነው ብሎ አንድ ትልቅ ሰው ነው። ስም አርጋ ያስፈልግም እንዲህ ብሎ ሲያሳየ አላየሁትም ነበር። ባጽዕ ምናምን ውለን የመጣለውና እንዲህ ብሎ ትግል ነው፣ ቀውጢ ትግል ነው የገጠሙት። እኔን ኤክስፖዝ የማድረግ ማለት ነው። እኔን ኤክስፖዝ አድርጎ በቃ እዛው ሎክ አርጉት፣ ቆልፉት፣ እንዳትለቁት፣ ግደሉት ብሎ ማለት ነው። ይሄ ትግል ነው እነሱ። ይሄ ጅልጥ ያልኳቸው አዲስ አበባ መቀለ የሚንቀሳቀስ ነው። ራሱ ሄዶ አዲስ አበባ ከአብይ ጋር ዘና ብሎ የሚመጣ ሰው ነው እና እሱ ግን እንደዚህ አድርጎ ይጽፋል። እንታይ ኣለኩም ሓሳብ ርእቶ እስኪ ኣብ ኮመንት ጻሕፉ ላይ ነዚ ፕሮግራም እዚ ንምዕባይን ከምኡ ድማ ኣብዚ መደብ እዚ ኩሉ ግዜ እንዝርግሖ ተፈላለየ ሓሳባት ናባኹም ንኽበፅሕ ኩሉ ግዜ ሰብስክራይብ ምግባር ሼር ላይክ ብምግባር ድማ ስድራ ቤት ኮይንኩም ክትከታተሉና ብክብሪ ንዕድም። ጽምዶ ይበቃ ከም ስሙ ምጽማድ እዩ። ይቀኒየለይ ኣብ ካልእ ፕሮግራም ይራኸበና።